ኣሆ፣ ሆይ ዲስፓሲቶ፣ ሆይ ዲስፓሲቶ፣ ሆይ ዲስፓሲቶ። ከመይ ጸኒሕኩም ዝኸበርኩም ተኸታተልቲ? ደጊምና ተመሊስናኩም ኣለና። ከምዚ ትርእይዎ ዘለኹም ምዕሩግ ዝኾነ ክዳውንቲ ተኸዲንና፣ እዚ ክዳን እዚ ኸኣ ሓፍትና ኣድያም ሓበሻ ሰፍያ ድሕሪ እቲ ዝነበረ ሃልክን ውድድርን ከምዚ ኢልና ኮፍ ኢልና ማዕሪግና ኮፍ ክንብል ስለ ዝገበረትና ብልቢ መስግኑለይ። ኣዱ ርሑስ በዓል መስቀል ደጊምና ደጋጊምና። ሪዛልት ሒዝና መጺና ኣለና። ቅድሚ ሪዛልት ምንጋርና ግን ሕቶታት፣ ዝተዳለወ ሕቶታት ኣሎ። እዚ ሕቶታት ከምቲ ዓንተወይ ዝበልክዎ ኣብኡ ዝኣቱ እዩ፣ ከም ነጥቢ ዝኣቱ እዩ፣ ክምልስዎ እዮም ብልክዕ። ብድሕሪኡ መወዳእታ እቲ ሪዛልት ነጊርና መን እዩ ወሓለ ጉጅለ ብልክዕ ደርሆ ሰሪሑ ኣለዉ ደያኑ፣ ጥዒሞሞ እዮም ኣብ ካሜራ ክመፁ ቁሩብ ስለ ዝሓፈሩ ተዘይኮይኖም ሓሙሽተ ደያኑ መእምዮም። ቁሩብ ሽግር ረኺብና ነይርና፣ ንኽመምዩ ዳርጋ ሓሙሽተ እንጀራ እዮም ወዲኦም፣ ብኻ ተሪፍና ባዕልና መሚና ብኻ እንታይ ይበሃል ጌርና፣ ግን ግድን መማይ ክህሉ ስለ ዘለዎ መሚሞ ኣለዉ። ቅድሚ ናብቲ ሪዛልት ምእታውና ሕቶታት ኣለዋ ንክሓተኩም እየ። ናይ ሓባር ኣለዋ፣ ብውልቂ ዝሕተታ ሕቶታት ኣለዋ። ብኣኹም ክጅምር እየ። እታ ዝመረጽኩማ ደርሆ ብኸመይ ኢኹም መሪጽኩማ? ማለትሲ መልክዓ ድዩ ደስ ኢልኩም? ምርጫኹም ዝገበርኩሞ ምኽንያት እንታይ እዩ? እታ ደርሆ እቲኣ ቁሩብ እስኪ። ከም ልምድስ ሚዛን ንርኢ ኢና፣ ሕብሪ ገጻ፣ ስና ንብል ኢና። ሕጂ ናትኩም ምርጫ እንታይ እዩ ነይሩ? ከመይ ኢኹም መሪጽኩማ እስኪ? ናይ ሓበሻ ስለ ዝኾነት። እወ፣ መዚንናያ። ካብትና እውን ነበራ ናይ ሓበሻ ኸኣ። ንሳ እያ ነይራ ናይ ሓበሻ። ቅርጻን ገሊኣን ዝሓሸት ንሳ እያ ነይራ። ብጣዕሚ ሴክሲ። ገጅፍ ገለ ነይሩ እንድዮም። ዓወተይ ግን ናይ ሓበሻ ኣይኮነን ንሱ። ስግኡ ጥዑም ስለ ዘይኮነ፣ ናይ ዝገጀፈስ ትርጉም የብሉን ኢልና ምጥንቲ ናይ ሓበሻ ርኢና ገዚእና። ግን ኣነ ከም ዝርድኣኒ ናይ ሓበሻን ናይ እንታይ ይበሃል? ኣይሕወሳን እየን ብሓንሳእ ምሽ? በበይነን እየን። ይሕወሳ እምበር። ይሕወሳ። ኣብ ሓንሳብ እየን ዝሽየጣ። ሰብ ፈልዩ ለውፀን። ፈልዩ ለውፀን። ስለዚ መምዘኒ ናታ እታ ዝሓሸት ናብ ናይ ሓበሻ። ናይ ሓበሻ እዩ ስግኡ ጥዑም። እዚኣ እታ ናትኩም። ናይ ዝገጀፈስ ኣይኮነን። ኦኬ። ከማኹም እስኪ። ማ እስኪ ንኺድ። ጽቡቕ ዓወት ሓወይ። መጀመርታ ክንብገስ ከለና እንዳተመያየጥና ኢና ከድና ብዛዕባ እታ ደርሆ። ኣቐዲምናስ ወዲእናዮ ኢና። እንታይ ዓይነት ደርሆ ክንገዝእ ኣለና፣ ጭራኣ፣ ጠባያ፣ ርኢኹማ ኢኹም። ቁሩብ ውዕይ ዝበለት ምንእሰይ እያ ነይራ እታ ደርሆ። ግን ኣይኮነን፣ ሸወድ በል ክንብልሲ? ደርሆ ከዓ፣ እ? ክንስዕር ኣለና። ላዝም፣ ስራ፣ ናተይ ሓዝዮ ርታ ዓይነ። ሕጂ ኣነ ብዕዳጋ፣ ዋጋ ዕዳጋ ንፉዕ ስለ ዘይኮንኩ። ኣይወረድኩን ካብ ማኪና እንዲኻ ክትብል ካልእ ምኽንያት ተቕርብ ቅቡል ኣይኮነን። እቲ ጽቡቕ ነገር ሓቂ እያ ትኸውን። ሓቂ ተዛሪብካ መንገዲ ሓቂ ደቅስ። ሓይሊ ዲኻ ሓቂ ከተዛርብ ደሊኻ? ወዲ ዓወት ዓርኪ እንታይ ጌርና መሲልካ? ምስ በጻሕና ናብታ ቦታ፣ ኣነ ውረድ፣ ውረድ ኢለ ከማን። ተረዲኻኒ? ሃንደበት ውርድ ምስ በልና ኩሉ ሰብ ምስ መጸ፣ ከምዛ ቀስ ንድሕሪት ተመሊሱ ማለት እዩ። እሺ፣ እሺ። ኤማ፣ መጨረሻ ስንት ነው? 400 ሺህ። ስንት ነው አባቴ? ስንት ነው? መልሼ ነው አለ። እዚህ መጨረሻ ይሁን። ነይ፣ ነይ፣ ነይ። ኣታ ኤማ አይደለም። ወይ ኤማ፣ ወይ ኤማ፣ ወይ ኤማ፣ ግድዕኒ። ኣነ ሸው በይኒ ገዚኣ። ከማን? ሌላ እቲ ሽግር ከኣ እሱ እዩ። ምስ ገዛእኹማ ኣብዚ ምስ መጸት ዓንተወይ ሃዲማትኩም። ጠባይ ኣይተለማመደትን ጸኒሓ ምሳኻ። ንዓ ፈሊጣታ ጸኒሓ። ሃዲማትካ ክንደይ ዝረኽብ ሽግር ረኺብካ ኣብዚ ንዓ። ኣታ በስመ ኣብ ዝሓረድ፣ በስመ ኣብ ዝሓረድ። ኣታ ግደፍ፣ ግደፍ። ምብራቕ በይኑ። ኣታ ናይ ተወኒ እቦ። ኤማ ግዲዕኒ። ኣንታ ተኸምዲና። እዋ። ክላ፣ እታ ኤማ፣ ኤማ እንዳበልዓኒ። ኤማ፣ ፕሊዝ፣ ፕሊዝ። ኣጋጣሚ ተሰኣለን እምበር፣ ይገርመካ፣ ገዚኣታ ምስ መጸት፣ ፊንስትራ በቲ ሓደ ተኸፊቱ እዩ ነይሩ። ገዚኣታ ምስ መጸት ተቐቢለያ። "ኮዒማ፣ ኣበይ ኔርካ?" ገለ ኢላኒ። እቲ ሰብ እንዲ በዚሑ ገለ መለ ምስ በልኩስ፣ "እወይ፣ እሞ እቲ ደርሆ ደኣ ትኽእሎ ዲኻ? ትኽእሎ ዲኻ?" እንዳበለ ምስ በለስ በቲ ፍኒስትራ ጸዲፉ። ክሒል መዓት እዩ ነይሩ። ብጣዕሚ ሓያል ነይሩ። ዳሕራይ በቲ ፍኒስትራ ወፂኡ ከዓ ሰሓቦ ገለ መለ እዩ ኮይኑ። ሕጂ እቲ ምርጫኹም ነበረ፣ ሓደ ውዑይ ደርሆ ግጅፍ ዝበለ እዩ ነይሩ። ግጅፍ ዝበለ፣ ግጅፍ ዝበለ፣ ዋጋ ሕስር ውዑይ ዝበለ መንእሰይ ዘይሸረፈ ማለት እዩ። ኣሆ፣ ሃይ ዲስፓሲቶ፣ ሃይ ዲስፓሲቶ፣ ሃይ ዲስፓሲቶ። ጢኑ ምስ መኣዛ ኸቲ ናትኩም ኣመራርጻ ከመይ ነይሩ? እንታይ ዓይነት ኣገባብ ተጠቂምኩም ነታ ደርሆ ተምጽኡ? እቲ ደርሆ ክግዛእ ከሎ ከምዚ ማዶረ ዳርጋ ካብቲ መኪና ተመያየጥና ኢና ከድና። ሕጂስ ምዕጉር ዝበለ ወደ ኣመት ክኾነልና ምዕጉር ዝበለት ክትከውን ኣለዋ እንዳበልና ኢና ከድና። ልክዕ ኪድ ክንበልና ልክዕ ከምዛ በቃ ሴክሲ ጓል እታ ደርሆ ሴክሲ እያ ርኢኻያ ኣለኻ፣ ግጅፍ ዝበለት እያ። ምዕጉር ኩሉ ኢላ ግጅፍ ዝበለት እያ። ኣይተዋላወልና። ወላ ኣብቲ ዋጋ ዕዳጋ ዝተሓጒስና። መን እዩ ተዋላወል? ኖ፣ ኖ፣ ወላ ኣብቲ ካብተን ኣብኡ ተሪፈን ዝነበራ ደርሁ ስኒ እሳ ጽብቕቲ ነይራ። ኦኬ። ርዝነት ርኢኻያ ኢኻ፣ ገለ ጠባይ ቁሩብ ውዕይ ዝበለት እያ። ክንገዝእ ከለናስ ወላ ነቲ ገዝኣሉ ከለናሲ እቲ ሞራል ሂብና ኢና፣ ናይ ሻሂ ሂብና ኢና። እቲ ተዓባብያ፣ እቲ ተሓዛ ቅርጺ ናይታ ደርሆስ ብጣዕሚ መሲጠኒ። ዝተዳቐለት ግን ትመስል ነይራ። ኣይኮነን። እወ፣ ናይ ሓበሻስ ኣይኮነትን። ሓበሻ ጽቡቓት እዮም። ጽቡቕ ነገር ጽቡቕ። በቦኣ ሓበሻ በዲኣ ሓንፈጸ። ክትከውን ሓንፈጽ ኣይ፣ ትኸውን ትኽእል። ብኽልቲኣ። ኣብ ከምኡ ደካትዕ ኣይኮነን። ጸፋር እያ ርእያ። እወ፣ እወ። እስኪ ክንደይ ሒዝኩም ከይድኩም፣ ትፈልጡ ኢኹም፣ 6500። ክንደይ ሒዝኩም ተመሊስኩም? እንታይ እንታይ ተጠቂምኩምሉ? ደርሆ ተቐጣቂጥና ክንደይ ማልስካ ማለት ኣለኩም? ገዚእናዮ። ክንደይ ማልስካ ኣለኩም? 400 ከም ዝበለትካ ዋጋ ዕዳጋ ብዙሕ ንፍዕቲ እያ ማዚ። ኣነ ብዛዕባ እቲ ጽባቐ ናይታ ደርሆ ሴክሲ እንዳበሃልኩ፣ እሳ ካብቲ ዋጋ ጸቒጣ። ሕጂ እቲ ምቕርሐት ይረኣየካ ኣሎ ምሽ? ናይ ስራሕ። ሓደ ናብ ገንዘብ፣ ሓደ ኸኣ ናብቲ ስፔዛ እዩ፣ እቲ ጠመተ ዓይንና ነይሩ። መቸም ካብ 700 ገለ ናብ 400 ድብ ኣቢላቶ። ካብ 400 ናብኡ ጌርና ሽዑ ናብቲ ናይ ኣስቤዛ ራብ ዳብ ዓል ቀመም ደርሆ ቀመማ ቀመም ኣለካ። እዚ ንደርሆ ክንደይ ኢኹም ገዚእኩም? 400። ካብ 700 ናብ 400። ንቀመማ ቀመም ክንደይ ወዲኹም? ኣብ ቀመማ ቀመም ከባቢ 350 ዝኸውን ከኣ ምስ ዘይቱን ገለ። ስለዚ 750። ከባቢ ወዲኡ። ከባቢ ይኮነ ብንጹር። ሰለስተን፣ እወ፣ 755 ማለት እዩ። ማልስ ካብታ ጣውላ እስከ ኣምጠለይ። ኣጎር፣ ንመላእ ኣመንቲ ክርስትና ርሑስ ቅንያት በዓለ መስቀል ክኾነልኩም ሰናይ ምንዮቱ ይገልጽ። ትካልና ኣጎር ኣብ ርእሲ እቲ ዝነበረ ፍርያት ሓድሽ ስታይሊንግ ፕሮዳክትስ ቀሪቡ ጆባ ይብለኩም። ኣጎር፣ ብሉጽ ዋሕስ ንተፈጥሮኣዊ ጽባቐ። ክንቅጽል ኢና? እዋ። ኤማ፣ ኣረ። ክንደይ ገዚእኹማ ደርሆ? ደርሆ 450 ናይ ሓበሻ ስለ ዝነበረ፣ እዋ። ሓበሻ ክቡራት እዩ። ገዚኣታ ባባ ኣይትረስዓ። 400 ኢኻ ሂብና ንኽቴና። ኣንጻር እዩ። ኣንጻር እዩ። ሓቂ ንገረሞ ሽዑ። ሓቂ ድባል እዩ። ድርቋ እዩ። ኣረ፣ ኣረ፣ ኣረ። ክንደይ ሂብክላኸ? 350፣ 450። እኹል እዩ፣ እኹል እዩ፣ እኹል እዩ። ደሓን፣ እኹል እዩ። ተቓጣቒጥና 450 ዓዲግናዮ። ብጣዕሚ ጨቕጫቃ ነይሩ እቲ ዋላ ከማን። 450። እሳ ሓሶት ኣይትፈቱን እያ። 10 ትእዛዝ ምዃኑ ጽቡቕ ጌራ ትፈልጥ። እስኪ ኤማ ንገረኒ፣ ክንደይ ወጻኢታት ጌርኩም? ደርሆ ክንደይ ገዚእኹማ? ደርሆ ከም ዝበልኩኻ ናይ ሓበሻ ስለ ዝነበረ 450፣ ካብ 700 ኢና ኣውሪድናዮ። 450 ዓዲግናዮ። እንቋቑሖ ብ200 ዓዲግና። 12 እንቋቑሖ። 950። 12 እንቋቑሖ ኢልናዮስ፣ 10 እንቋቑሖ ይበሃልና ኣብዚ ምስ መጻና። እዋ። ሕጂ ናብዚ ጉዳይ ዝምልከተና ኣይኮነን። ደሓን፣ ልክዕ ወይስ ክትረግማ ደሊኻ? ከነራግመካ ኢና ንጸብብ። ጸብጻብ ክንስ ዝነበረና። 150 ዘይቲ። ስለዚ 1100 ኮይኑ። 1100 ኮይኑ። 750፣ 450 ገዚእኹም። 450፣ እንቋቑሖ? 200 እንቋቑሖ። 650። ዘይቲ 150። 800። በርበረ 100። በርበረ 100፣ 900። ጻዕዳ ሽጉርቲ? ጻዕዳ ሽጉርቲ፣ ዳዶ፣ ሳልሳ ከዓኒ፣ 75። ጠቕላላ ማለት እዩ። 75። ስለዚ ጠቕላላ ክንደይ ኮይኑ? 975። ተረፍ ሰልድና፣ 1500 እንደ ነይረን። ሓሙሽተ፣ ኖ፣ ኖ። 975። 575። 525። 525። ኣቐምጥዋ ወደ እዚኣ። ኣብዚ ኣብ ቦርሳ ክድሎ? ኣምፅዮ። ንኸይድ። ኣየ። ክንደይ ሒዝኩም ከይድኩም? እንታይ እንታይ ጌርኩም ንጹር ንገሩና። ክንደይ ኣጥፊእኹም? 400 እንቋቑሖ። ኣሃ፣ ደርሆ። 900 ከዓ እንቋቑሖ ገዚእና። በርበረ 200። 700። ካልእ እንታይ ማለት እዩ? ዘይቲ። ዘይቲ። ዘይቲ 100 ድዩ? ዘይቲ፣ ዳዶ፣ ብጥርኑፍ። ገለ ብጥርኑፍ። ዘይቲ። ዘይቲ 100። ክንደይ ምኽሪ ጸኒሕና ማለት እዩ? 700 መፂኡ ዘይቲ። ክሳብ በርበረ። እቲ ዳዶ፣ ጨው፣ ገለ ከዓኒ ክኖር ማለት እዩ። ጨው ገለ ናትካ ንሕና 240 ኮይኑ። 940 ኮይኑ ጠቕላላ። ኩሉ ብሓንሳብ ኢና ገዚእና። ተረዳድኡ ካብ ክሳብ ኩሉ ብሓንሳብ ኢና ገዚእና። ሽዑ ማልስና ካብ ክንደይ? ማልስ። እዋ፣ 500። 60። ጣውላ ግበራ። ኣጎር ኦርጋኒክ ፍላክሲድ ኤጅ ኮንትሮል። ኣጎር ኦርጋኒክ ፍላክሲድ ኤጅ ኮንትሮል ካብ እንጣጢዕ፣ ዕረ፣ ባምያ፣ መለኹያ፣ ብላክ ጃማይካን ዘይቲ ዝስራሕ ኮይኑ፣ ብሉጽ ዝገብሮ ካብ ኩሎም ዓይነታት ናይ ኣዝርእቲ ቅብኣት ስለ ዝስራሕ እዩ። ን24 ሰዓት ጸጉርና ከይሰባበረ ሰጥ ዝበለ ቅርጺ ከም ዝህልዎ ይገብር። ንጸጉርና ከም መግቢ የገልግሎን ካብ ምርጋፍ ይከላኸልን። እዚ ንጸጉርና ሻይኒ ወይ ኣንጸባራቒ ዝህብ ዘይቲ ዕድመን ጾታን ዘይፈሊ ኮይኑ፣ ካብ ዝኾነ ኬሚካላት ነጻ እዩ። ፍርያት ኣጎር ኩሉ ኣብ ዓዲ እንግሊዝ ይስራሕ። ኣብ ድኳንኩም ክትሸጡን ከተከፋፍሉን ምስ እትደልዩ፣ በዚ ተጠቒሱ ዘሎ ዌብሳይትናን ቴሌፎንናን ክትረኽቡና ትኽእሉ። ከምኡ እውን ኣብ ኩሉ ናይ ሓበሻን ኣፍሮን ድኳናት ክትረኽብዎ ትኽእሉ ኢኹም። እማ ኖርታ ኣብ መንጎ ከተጋዝኣ ኣይወረድካን፣ ዓንተወይ ቀዲምካ ገሊጽካያ ኢኻ። ምናልባት ሕጂ ኣነ ዘጠራጠርኒ ሓንቲ ሕቶ እየ ክሓተካ። ፎብያ ናይ ደርሆ ኣለካ ድዩ? ትፈርሕ ዲኻ? የብለይ። በጊዕ እኳ ዘይፈርሕስ ደርሆ ክፈርሕ? ደርሆ እንድያ ትፈርሕ ካብ ደርሆ ሰብነት ጸፋር። እኮ ሒዛ ሃዲማ ከላ። እንታይ ኮንካ ኢኻ ደኣ? ናይ ዕዳጋ ፎብያ ኣለኒ። ናይ ዕዳጋ ሰብ ፎብያ። ዕግርግር እንድሕር ደኣ ገይሩ ብፍላይ ኣይክእልን። ስለዚ ሓደ መምዘኒ፣ ሕጂ እንታይ ይገብር መሲልካ? መምዘኒ ክነግረካ። ናይቲ ነጥቢ ምዃኑ እየ ክነግረካ ደልየ እዚ ኣጋጣሚ ምስ ድያኑ ስለ ዝተዘራረብና። ሓቅኻ እሱ ደኣ። ግን ንሕና ፎልትና ጸገምና ፈሊጥና፣ ኣነ ሰብ እንድሕር ተኣኪቡ ክጨቃጨቅ ኣይክእልን እየ። ቀልጢፈ 700 ኢልና ሕጂ ንኣብነት ምሃብክዎ ነይረ። ከምኡ እየ ዝገብር። ብኸምኡ እንድያ ሱዚ ምሳይ ትባኣስ ብእውነት። ሕጂ ብኸምኡ እኮ እየ ኣነ ርስቲ። ብኸምኡ ኣይኮነ ግን ኣይረዳእካን። ከመይ ገይረ ከረድኣኪ? ሽዑ ደኣ እሞ፣ ሽዑ ደኣ ኣብቲ ህሞት ከመይ ገይረ ከረድኣኪ? ሕጂ እቲ ውድድር ከኣ ናይቲ ዕላማ ናይቲ ውድድር ከኣ ክልተ ጽምዲ ኮንካስ ከመይ ጌርካ ብሓንሳእስ ሓደ ዓይነት ነገር ትሰርሕ እንድዩ። ነጥቢ ሒዞም ኣለዉ። ክንቅጽል ኢና፣ ደሓን ንስኹም ደሓር ትረዳድኡ በይንኹም። ጢኑ! ናባኻ እየ? እወ። ክልተ ሽጉርቲ ደርቢኻ ጌርካ። ብልክዕ። ጽቡቕ። ሽጉርቲ ክንብል ከለና መቸም ንዓኻ ጥቕሙ ኣይርዳእካን ኣይብልን። እወ። ኣብ ከምዚ ዓይነት ውድድር፣ ድኻም ዘለዎ ውድድር፣ ብኸምዚ ሽጉርቲ ደርቢኻ ነጥብኻ ክጎድል ከ ዘሎ ስምዒትካ ተረዲእካ። ኦኬ፣ ሕጂ ካብ ምንታይ ተበጊስካ ኢኻ ከምኡ ጌርካ? ጽቡቕ ሓሳብ እዩ። ንሕና መስቀል ምድሪ ኣይንሕሱን ኢና፣ ኣይንሰርቕን ኢና፣ በዚ ናትና ጉሩ ማለት እዩ። ሕጂ እተን ሽጉርቲ ምስ ረኣናየን፣ ኣብዚ ሲ ቦሰሮ ኣዋልድ ንምጥፋእ ወይ ከዓ እቶም ኣወዳት ንምጥፋእ እዩ እቲ ዕላማ እዚ ሓቀይ። ምስ ረኣናያ እቲ ሽጉርቲ ሲ በዚ ደዓሰ ወዲ መሽመሸ ማለት። ሕጂ ኣብቲ ካሜራ እንድሕር ኣትዩ ነቲ ደቐረብቱ ነቲ ማናጀር ድዩ ገለስ ጽቡቕ ሽም ኣይኮነን። ስለዚ ቀስ ጌርካ ሲ ሓበል ዓይንኻ ሲ ምኽዋል እዩ እምበር ክስታይ ኣይኮነን እና በዚኣ ፊኖ ኣቢልና እንዳረኣዩና ማለት እዩ። ኣብቲ ካሜራ እውን ንዓና እንዲሁ ክጽልዐና። ኣነ እውን ኣካል ናይቲ ውድድር እየ ማለት ዳኛ ኣይኮንኩን፣ ግን ናብ ኩላትኩም ሓንቲ ዓይነት ሪኢኩም ከይደ ዝለዓልኩ ኣነ እየ። ዝኾነ ዓይነት ኣበር ደይ ነበራ ሽጉርቲ ካብዚ ኩሉ ከማን እታ ኣነ ዘልዓልክዋ እያ። ጽቡቕ፣ እንታይ መሲልካ? ኩሉ ግዜ ብፊዚክስ እንድሕር እታ ሽጉርቲ ተወርዊራ ኣብ እምኒ እንድሕር ወዲቓ፣ ተጃዕ ትብል እሞ እቲ ዝመሽመሸ ይተርፍ፣ እታ ጥዕይቲ ቃና ትበጽሕ ትብል። ማለተይስ ኣነስ ብቲ ረቋሒታት ገይረ ዝረድኣካ ዘለኹ። ማለት ንክልተ ሽጉርቲ ምምታት ቀዳማይ ሕሶትካ፣ ሕሶትካ ኸዓ ንዖም ኣላግባ። ኣብ በዓል ኩሉ ግዜ ክትሓዝን የብልካን። ክረኣየልና ክንስሕቅ ስለ ኣለዎ ዘለና ንዓና። ኢልና ኢና እምበር፣ ክትሓሱ ግን የብልካን። ትሕሱ የብልካን። እወ፣ ኣይንሕሱን ኢና፣ ግን ክንስሕቅ ስለ ዘለና ኢልና እምበር፣ ሽዑ ነገርና። ብሓሶት ሰሓቕ ኣሎ። እቡ ካራ ግን፣ እቡ ካራ ግን ሩተይ፣ ኣይሓገዙናን። ኣይሓገዙናን። ኣይ፣ ኤማ ተጀሪስካ፣ ኤማ ተጀሪስካ። ወይ ኣማኑኤል ሓወይ፣ ተንኮልካ ኣይሰረሐትን። እንታይ? መን እያ እዚኣ? ናይ መን እያ እዚኣ? ኣማኑኤል እንታይ? ተኸስታ እዋን ወዲእዎ፣ ንሕና ከይወዳእና። ናይ መን እያ? ሓንቲ ሽጉርቲ ድያ? ተኸስታ እዋን ወዲእዎ። ኣይደለናን። ይኣኽለና እዩ ሽጉርቲ። ኣነ? ኣነ? ኣይደርበኹ። ኣደይ ማርያም። መሓል፣ መሓል። ዋ! ዋ! መስቀል ጌርካ ኣብዕሎ። ሓሳድ ሓንደያኑ ሓሳድ። ክንዋዘ ኢና። እዚ ንሃና ከምኡ ነገር እዩ፣ በቃ፣ ተዋዛኻ እዩ። ብስርቂ። ደሓን ንሱ ኻ ብላዕሊ ክትረኽቦ እንዲኻ ተሓሶትካ፣ ንሕና ዶ እንታይ ይበሃል? ተገዲድና ኢና፣ ንሕና ተወፂዕና ኢና። ነጥቢ ሒዞም ኣለዉ። ሕራይ። ዋ። ኤማ ፈሓም ብዙሕ ግዜ ኢኻ ከተምጽእ ትመላለስ ነይርካ። ብዙሕ ፈሓም ኢኻ ወዲእካ። ትኽክል። ኣብ ከምዚ ግዜ ንካሜራማን ናይ ኣድያም ናይ ዳንኤል ዝነበረ ጎኒጽካ ሓደጋ ኣውሪድካሉ። ንሱ ብዕላማ ዝገበርካዮ ድዩ ዋላ እንታይ? እዚኣ እንታይ እያ ኮይና? ኣብ ቅድሚ ኣምላኽ። ኣጆኻ ዓዱ፣ ንሕና ወዲና ክንሕግዘኩም ኢና። ብፍጹም። ኣብቲ ዝነበረ ህሞት ውዕዉዕ ምንቅስቓስ፣ ኣብ ምንቅስቓስ ናይ ግድን ክትጓነጽ ትኽእል ኢኻ። ክጉንጾ እንተደልየሲ ቀሊል እዩ፣ ኣብ ጥቓይ እዩ ነይሩ፣ ክጉንጾ ክእል። ጎኒጽካ እንዲኻ ሞታ እዩ መሓወይ። ኣባ ፈሓም ምስ ዳራ ኣነ ከ ረኽቢ ዳራ ኣነ ከ ኣብዚ ኩላትና ከ ረኽቢ ኢኻ። ካሜራ ትመስክር እንድሕር ኣነ ጎኒጽ፣ ኣነ ኣይጎነጽኩን። ብዓቢ ካልእ ተወሳኽቲ ካሜራ ስለ ዘለና ብሰነድ ተታሒዙ ኣሎ፣ ነጥቢ እውን ካብኡ ክወስዱ እዮም ደያኑ። እዎ፣ ንዓና ግን በዝን በዝን ጸለመ ይመጸና ኣሎ። ንሕና ስራሕና ኢና ሰሪሕና። ንሕና ፈሓም ነምጽእ ንጎይ ዝነበርና ሽጉርቲ ብደንቢ ክቁሎ፣ ብስነ ስርዓት ክቁሎ ስለ ዘለዎ፣ በርበረ ክቁሎ ስለ ዘለዎ፣ እዛ መጻምተይ ከኣ፣ እ? በል ተመርዓዋ ሕጂ። እዛ ብጸይተይ? እዛ ብጸይተይ ፈሓም ብብዝሒ ትደሊ ስለ ዝነበረት፣ ኣነ ኸኣ ክእዘዛ ስለ ዘለኒ፣ ተፍሕመላ ነይርካ። ይፍሕመላ ነይረ። በቃ፣ ርድእ። እዚኣ፣ ስለዚ ተጸለመ ግን ሓዘለይ ንዓና። ጸለመ መን? ኣሎ። እሱ እኮ የርእይካ፣ ንሕና ጭብጢ ሕጂ ካብ ዳኑ ዝመጽእ ሕቶታት እዩ፣ ወላ ሓንቲ ሽግር የለን። ጭብጢ ብካሜራ ክረአ ኣለዎ። ናባኹም እየ ክሰግር። እዋይ፣ ሼማ። ካብ ክልቴኹም ኣብ ስራሕ መን ይነፍዕ ተራራዲእኹም መልሱለይ። ግድን ክትምልሱ ኣለኩም፣ ሓደ ክትጽውዑ ኣለኩም። ነናትና መንፍዓት ኣለና። ዝበሃል የለን። ሕራይ ናይ ኸት ስራሕ። እንታይ እዩ? ኣብዛ ሎማዓንቲ ዝነበረ ስራሕ። ጀነራሊ ማለት እዩ። እሞ ጀነራል ሲ ሕጂ ኣብቲ ሓፈሻዊ ካብቲ ከይድካ ብኩሉ ኣጠቓላሊ ነጥብስ ክስቶ ካባይ ነፍዒ ዝኾነ ሕልና ሕተኩ። ሕራይ ዳኒ ካባይ ነፍዒ። ወዲእና ኣለና። ሕራይ። ደሓን፣ ደሓን። ዳንኤል፣ ቆርበት ንምንታይ ኢኻ ጉሒፍካዮ ናይ ደርሆ? ኣየገድስን። ኣብ ነጥቢ ዝጠዓመ ዶ ናይ ደርሆ ቆርበት? ኣየገድስን ድዩ? ኣየገድስን። እዚ ቴንዳ ዝኾነ ቆርበት ናይ ደርሆ በሊዕካ 20 ዓመት ደምጽኻዮ ቆርበት ሕጂ ትኹዕዶ ኣለኻ? ዝበለጸ ካብ ደርሆ ቆርበት እዩ ከማን። ዓወት ሓወይ። ዳንኤል ሓወይ። እታ ደርሆስ ልምልምቲ ኮይና፣ ልምልምቲ ጥዕምቲ ኮይና፣ ሕጂ ክትሰዶ ከለኻ እቲ ቆርበት ተበላጢሱ። ቀልጢፉ እዩ ተበላጢሱ። ስኢንኩሞ ደሓር። ስኢንኩሞ ደሓር። እዎ። ዝተባታተኸ ስኢንኩሞ። እዎ። ኣይኮነን። ስቱ ፋሕፋሕ ካብ ድብል ሲ። ኣንታ ፋሕፋሕ ድብል ዋዛ ዘረባ ፋሕፋሕ። እታ ዘረባ ኢኻ ፋሕፋሕ ብልካ ነርካ፣ እምበር ትኽክል ነይራ። ምስ ተበላጠሰ ስኩትናያ። ቆርበት በጊዕ ቆርበት ናይ ደርሆ። ዘረባ ደይብሉ ቁጭ ብሎ ይኽእል ኣሎ። ጉሒፍናያ፣ ተወዲኣ እኮ። ምስ ተበላጠሰ ድማ ስኩትናያ፣ በቃ። ዘረባ ክነጥዕሞ ኢልና እዩ። ከነጸባብቕ ኢልና እንዳልና ከም ናይ ሩቲ፣ ድስቲ ተተኸዲኑሲ መቐረት የብሉን ኢልክን እየ 10 ግዜ ከምኡ ዓይነት ፍልስፍና ትነግርየ ነርኪ እሞ ካብ ተመክሮኺ ዲኻ ምንታይ ደምጻኽዮ እዩ? ኖ፣ ኖ፣ መቐረት የብሉን ኣይኮንኩን እየ። እወ። ትክት ኣለዎ፣ ተተኸዲኑ ትክትክ እዩ ዝጥዕም ጸብሒ። ኦኬ። ሕጂ ብኸምኡ ኣይትኽደንዎ እብሎ ነይረ፣ እቲ ትክ ክሳብ ዝውድእ። ብዙሕ ግዜ ክልቴኹም ዝረኣኹኹም ዋላ ብተደጋጋሚ ትጨቃጭቁ ነይርኩም። እው፣ በሲሉ እዩ በሰለን፣ ኣነ ዓይ መጀመርታ እዩ ስርሒ ኣማኒ ገለ መለ ዝብል ብውሽጣዊ ዝኾነ ኲናት ነይርኩም እዩ። ኣብ ገጽኩም ግን፣ ከምዚ ብቐዳማይ ዝበሎ መሬት እንዳጓሃረ ደየ ጓ ፍሽኽታ እዩ ነይርኩም ኣብ ገጽኩም። ምስ ቀትሪ ሕሪቕኒ ነይሩ። ኦኬ። ድሓር ግን ኣብዚ በቃ ምስ ሓገዘኒ ጽቡቕ ምስ ኣበለኒ ግን ገዲፈዮ። ኢቭን ኣብዚ ሲ ትጨቃጨቁ ነይርኩም። ናይ ስራሕ ባህሪ እዩ። ናይ ስራሕ ባህሪ እዩ። ናይ ግድን እኮ ኣብ ስራሕ ኩሉ ግዜ ምጭቕጫቕ ክህሉ ክኽእል ኣለዎ። እማ ግን ልዕሊኣ ከም ትፈልጥ ኢኻ፣ 10 ግዜ ኣይበሰለን ኣይወርድ ነውርዶ ክመጽእ እዩ ገለ ከምኡታት ቋንቋ እንዴ ዝሰምዕ ነይረ ኣነ ከይኣተኩም ኣብ መንጎኹም ኢለ። ልዕሊኣ እኳ እንተዘይፈለጥኩሲ ግን ይፈልጥ እንዴ። ድሕር ብዝግባእ ሓዊ በሊዕዎ ሽጉርትን በርበረን ደርሆ ትጥዕም እያ። ደርሆ ምስጢራ ኣብ ሽጉርትን ኣብ በርበረን እዩ ዝብላ ነይረ። ስለዚ ኣነ ቁሩብ ግዜ ንሃቦ እየ ዝብላ ነይረ። መታን ክጥዕመልና ብዘይገድስ ዋላ ንሶም ይወድኡ፣ እዚኦም ካ ክወድኡ ይክእሉ እዮም ግን ማለት ጸለመ ግደፍ እባ፣ ጸለመ ጸለመ ግደፍ ናትኩም እናበልካ። ደሓን ጸለመ ናትኩም ካሜራ ካ ክረአ እዩ ደሓን። ናተይ ጻዕደወ እዩ። ደያኑ እዮም እኮ ኢሎም ንሕና ኣይኮናን። ንሕና ኣይኮናን፣ እቶም ደያኑ እዮም። ደያኑ እኮ እዮም ዝሕቶም ጸይሞ። ኣብዚኣ ግን እንታይ ከምኡ ብዝኾነ ክልቲኦም ዓወት ንዓና ይከባያ ጻወና ነይራ ማለት ወይ ንሕና ንጻወት። ዋሕቲ ንሓወይ ተንጉ ኣይ፣ ኣና ካን ከማን እዩ። ከምዚ ግልል ኢልኩም ካባና ቁሩብ ኢለ ኣነ። እወ፣ ስለ ደንጎና ካሊእ ዘረባ መጸካ ኢና በል። ኣጎር፣ ንመላእ ኣመንቲ ክርስትና ርሑስ ቅንያት በዓለ መስቀል ክኾነልኩም ሰናይ ምንዮቱ ይገልጽ። ትካልና ኣጎር ኣብ ርእሲ እቲ ዝነበረ ፍርያት ሓድሽ ስታይሊንግ ፕሮዳክትስ ቀሪቡ ጆባ ይብለኩም። ኣጎር፣ ብሉጽ ዋሕስ ንተፈጥሮኣዊ ጽባቐ። ዝኸበርኩም ተኸታተልቲ ከምዚ ትርእይዎ ዘለኹም ገና ንቕጽል ኢና ዘለና ሕቶታትና። ኣብቲ ውድድር ኣብ ስምዒት ከለዉ ብዙሕ ዓይነት ጌጋታትን ፋውላትን እዮም ሰሪሖም። ኣብ ነንሕዶም ምግርጫው ነይሩ፣ ካብዚ ናብቲ ምግርጫው ነይሩ። ንድሓር ንዝዕረቑ ግን ኣብ ኦድየንስ ሕማቕ ሽም እዮም ኣትሪፎም ብዘይ ቀልዓለም። ግን ይቕረ ክበሃሉ ኣለዎም። ጌጋታቶም ፈሊጦም ብልክዕ ጉድለታቶም ፈሊጦም ነብሶም ሓኺኾም ካብዚኣ ክኸዱ ስለ ዘለዎም እየ። ብዝኾነ ዝከታተልዎ ዘለኹም መመሪ ሜዳ ትፍለ ዘሎ ብምኽንያት በዓል መስቀል ምኽንያት ብምግባር ዘዳለናዮ ናይ ደርሆ ምስራሕ ውድድር እዩ። ዛዚምና ኣለና። ናብቲ ሕቶታትና ኢና ንቕጽል ዘለና። ኮመንት፣ ሳብስክራይብ፣ ሸር ኣይትሕመቑ። ኣብ ታሕቲ ኣላትኩም ደወል ንዓ ተሃሪምኩማ ኩሉ ግዜ ትኽ ኢሉ ብገዛኹም ፕሮግራም ክመጸኩም እዩ። ደኽይድ የብልኩም፣ ደጠውቕ የብልኩም። ተሃሪምኩማ ጥራይ ክንቅጽል ኢና። ኤማ ሓወይ፣ ጢኑ ዳዶ እንዳሰረቐ ካባኻ ኣብ ካሜራ ተሳኢሉ ኣሎ። ትኽክል፣ ትኽክል። ካብ ናትካ ኣስቤዛ ምስራቑ ንጸብሕኻ ጽልዋ ነይርዎ ኢልካ ትሓስብ ዶ ንመቐረቱ? ብጣዕሚ እዩ። ትኽክል ነይርዎ። ናይ ብዘይ ቃል ዓለም። ምኽንያቱ ንሕና ዋጋ ኣውፂናሉ ኢና ብዘየገድስ ክንቁጥብ ክንብልሲ፣ ነቶም ከርተት ድብል ዘለዉ ካሜራማን ዘይከውን ደርሆ ከይነብልዖም ኢልና ጥዑም ደርሆ ክንሰርሕ ስለ ዘለና ዳዶ ይትበል፣ ጻዕዳ ሽጉርቲ ይትበል፣ ሰሪሕና ኢና። ብናትና ሓላፍነት ጻዕዳ ሽጉርቲ ሂብናዮም ኢና፣ ሓጋጊዝና ኢና። ዘይቲ ሂብና እኮ። ዘይቲ ሂቦምና ስለ ዝሃብናዮም ክቡና ስለ ዘለዎም እምበር ዘይቲ ነይርና እዩ። ስለ ዝሰረቁኹም ግን ክትሰርቆ መን ይሓሰብካ? ኣይ፣ የለን። ኣይረኣኻዮምን ከማን? ኣብ ልብና ኣይረኣኹምን ከማን ኣነ። ኣብ ስራሕ እምበር ንስርቂ ድኹም ልቢ የብልካ። ልቢ የብለይን። እዚኣ ኢና። ኣብ ጸብሒ ከምዚ ዓይነት ሸፈጥ ኣይደልን። Aho, hey, Despacito, hey, Despacito, hey, Despacito. ስለዚ ሲ ንስርቂ ዝኸውን ልቢ ሒዝና ኣይኮና ንሕና ተበጊስና። ብቕንዕና ከማን ናይ ምትሕግጋዝ መንፈስ ነይርና እዩ። ሕቶ ኣላ፣ ሕቶ ኣላ። ሕቶ ኣላ። እቲ ምውህሃብስ እንታይ እዩ? ከመይ እንታይ ኣምፅኦ? ተዋሃቡ ኢልኩምና ዲኹም? ከዚኣ ዶ ካልእ ሕቶ ኣላትና? ኣረ ሕቶ? ይመለሰልና ቅድም ዝኾና። ንሕና ሲ ብሓሳብ ጥርንፍ ክንምልሶ ኢልና ኢና። ኩሉ ግዜ እቲ ኣውደ ዓመት ክመጽእ ከሎ ሲ፣ ምትሕግጋዝ ባህልና እዩ። ድሓር ከኣ እንዳሰሓቅካ እዩ። ሕጂ እታ ዳዶ ወሲድና ኣምጺናስ እቲ ንብረትኩም ሓሉ ኢልና ኢና መሊስናሉ። ድሓር ሲ ናይ ቆልዑ ትመስል ኣብ እዝኒ ትነጥብ ዘይቲ እዮም ሒዞም መጺኦም ርኢኹማ ምስ ምስክር ኣላትና። ክንዚኣ ትኾን ዘይቲ ሒዞም ሰብ መጺኦም። ከይንሕምም ኢና ዘይቲ ከይነ ዘይቲ ደሊና ኢልኩም ና ሂብናኩም። ዘይቲ ኢሎም ሕጂስ ኣብዛ ዳዶ ሲ እቲ ጸወታ ይኾን ነይሩ እምበር ስርቂ ሲ የቲኻ እዩ። ሕጂ ነቲ ኣጠቓላሊ ክንምልሶ ተኾይንና ምናልባት ናይ ኣድያም እንታይ ዝበለ ምውሃብ እዩ ኢላ እንድያ ኣምጺኣ። ብሰንኪ ትዕቢትኩም፣ ድሕሪ ሰብ ኢኹም ተሪፍኩም። ምንማ ጌጋ ኣይኮነ። ውድድር እንዲ ዝራ ኣውደ ዓመት እንታይ እዩ ሕዳገቱ? ምትሕግጋዝ እንዲ። ተነጺልካ ደርሆ ኣብ 24 ፈላሊኹም ዘለኹም። ስቕ በል ዋላ 84 ሪኻ ኢኻ? ከተማኽሩና ንዓ ፍቐዳ። ንዓ ስማዕ እንዶ ዓወት። ፈቒዶማ እንድዮም። ዘይቲ ዜማ የምጽኡ እንዶ? እታ ደርሆ መሓረርቲ ኣይምጠዓመትን። እንታይ? ስለምንታይ ይለቃቕሑ? ሕጂ ኣየምጽኡን ዘይኮነ ክንዛረብ እባ፣ ክንዛረብ። መጽያ ነይራ ወዲኣ። ዋ። ኣፍ ኣፍ ኣይትመልስ ኣላ። ኣቤት፣ ኣቤት፣ ኤይ! ኣቤት፣ እንታይ ክብለኪ? ኣንታ ብበጊዕ ክንዲ ዝተባኣስክስ ብዕራይ ተንገብሮ ክትናጻነጻ ኖ፣ ኖ፣ ሽልማት። ማለት እዩ። ኖ፣ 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 ሽልማት ኣይዘክርን። ሕጂ ሓንቲ ነገር ክዛረብ እየ ኣነ። እቲ ምልማ እንተኾነ ዝጸንሐ ባህልና እዩ። ንኣብነት፣ ቆርበት ዶ ጉሒፍኩም? ብሰንኪ ሕምቀትኩም ፍርቂ ቆርበት ህቡኹም። ከመይ ገይሩ ውድድር እንዲ ዓወት? ውድድር ኣብ ጣዕሚ እያ። ዜራ ዜራ ኣብ ጣዕሚ እያ። ምትሕግጋዞም ከኣ ጌጋ ኣይኮነን። ልክዕ። ሻራብ። ሻራብ ንባዕልኻ ሓንሳብ፣ ሓንሳብ፣ ትቑጽር ዝዓመጽ ደያኑ። ደያኑ ኣሎ፣ ደያኑ ኣሎ። ኣውደ ዓመት ደኣ እንታይ እዩ? ዘይቲ ዶ ውሒድዎ? እንታይ እዩ መቐረቱ ኣውደ ዓመት? ሓንሳብ። ደያኑ ሒዞም ኣለዉ፣ ደያኑ ሒዞም ኣለዉ። ሒዞም ኣለዉ። ኣይፈለጡን ጸኒሖም። ናይ ኣውደ ዓመት ግደፉ። ኣነ ምስ ስማዕ እንዶ፣ እቲ ዘይቲ ፈሊጦም ኣለዉ። ኣሃዋ፣ ሽዑ መሓረረት። ፈሊጦም ኣለዉ፣ ደያኑ ንዖም ንግደፎ ኣለዉ። ኣብ ሽዑ እዚ። ስስኻ ሰራቒ ኢኻ። ኣብታ ዘለኹም መደናገርቲ ዳሕና። Aho, hey, Despacito, hey, Despacito, hey, Despacito. ሞራለይ ተተንኪፈትኒ ዶ? ኣይተተንከፍኩን። ስምዒትካ ምሕባእኻ ቀንዲ ካሜራ ሳይደለ ናይ ነጥቢ። ጽቡቕ ሓሳብ ኣዛርቡና እባ። መጀመርታ ምስ ረኣኽዎ እቲ ሽጉርቲ ሳልሳ ዝበዝሐ መሲልኒ ነይሩ። እወ። ምስ ተኻወሰ ግን ልክዕ ኣዳታ ዓቐና ኮይና ጸኒሓ። ሕጉሳት ኢና ሕጂ ናቲ ጣዕሚ ኸኣ ደያኑ ክፈልጡ። ስለዚ ትኽክል እዩ ነይሩ። ልክዕ ዳና ሓወይ ልክዕ እዩ ነይሩ። ዋ። ዋ፣ ወዲቕካ ሰብ ምባስ። ሕራይ፣ ምናልባት እዚ ሕጂ ነምጽኦ ዘለና ሕቶታት ኣብ ስምዒት ከለኹም ከይተረዳእኩም ትገብርዎ ዝነበርኩም ቃላትን ሪኣክሽን ተሳኢሉ ኣሎ ብዓቢኡ ክርዳእኩም ስለ ዘለዎ። ሕጂ ንኣብነት ኤማ ናባኸ። እሺ። ብዙሕ ግዜ ኣብዚሕካለይ ንዓይ ግን። ምስ ሩታ ብዙሕ ብጎንፂ ስለ ዝነበረካ ምስ ሩታ እየ። ኣነ እውን ኣብ ጠቓኹም ናይ ስራሕ ባህሪ ይኹን ሲ ግን ክሓተካ ስለ ዘለኒ። ሕራይ፣ ጸገም የለን። ብዙሕ ግዜ ብዛዕባ እታ ደርሆ ከምዚ ግበር፣ ከምዚ ግበር ትጭቕጭቓ ነይርካ። ሩታ ብቕዕቲ ስለ ዘይኮነት ኣብ ደርሆ ምስራሕ ድዩ? እንታይ እዩ እቲ ምኽንያት? ኢታ ከምኡ ድዩ? ዋ፣ ኣነ ከምኡ ኢለ? ሕጂ ኸዓ ክተጨቓጭቖ። ኣነ ከማንሲ ንዓኽስ ኣነ ክምርዓወኪ ነይሩኒ። ኢልካኒ። ኢለኪ ምሽ? ዓወት ንዓይ ግን ዘረባ ቀይር። እወ፣ ኖ፣ ኖ፣ ዝብለካስ፣ ዋይ፣ ንሩቱ ድወሰደሲ ከመይ ተዓዊቱሉ ብል ነይረ እኮ እየ። ኢለ ዶ ኣይበልኩን? እወ፣ ኢልካ። ኢለ። ኣብቲ ናይ ምጭቕጫቕ፣ ክሳይ እኮ፣ ናይ ዓወት ፍቕሪ ኢና ስምዓኒ፣ ኣብቲ ምጭቕጫቕ እንድሕር መጺኻ ደኣ እንታይ ደኣ ደሊኻ ደኣ እሞ ደኣ? ኣብ ስራሕ ደኣ ክትጨቃጨቕ ኢኻ እምበር እንታይ ደኣ? ሰብኣይን ሰበይትን ከኣ ጭቕጭቕ ኣሎ። ግን ሕጂ ናባኻ ጥራይ ኣዛዚናያ እምበር፣ ዋላ እሳ እውን እኮ ሩታ ከም ባህርያ መስኪን እያ፣ ከም ንፈልጣ ምሽ? ኣብ ስራሕ በጺሓ ሎሚ ግን ንዓኻ ብዙሕ ግዜ ጭቕጭቕካ ትደፍኣካ ነይራ። ሕጂ Ahoy, Despacito, hey, Despacito, hey.